በሉ። ፈነወና ምክትታል ትርከቡ ዝኸርኩም ተዓዘብትና ከመይ ተምስዩ? ሎሚ ዓርቢ 1 ግንቦት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ዓለም ለኻዊ መዓልቲ ሰራሕተኛታት ብደረጃ ዓለም ንመበል 136 ብደረጃ ሃገርና ድማ ንመበል 35 ግዜ ተዘኪራ። ማሕበር መምህራን ጨንፈር ጋሽ ባርካ ሻምናይ ጉባኤኡ ብምቅናዕ ሓዳስ ኣካያዲት ኣካል መሪጹ። ኣብ ንኡስ ዞባ ሓጋዝ ዕቃበ መበቆላውያን ኣግራብ ዝምስገን ውጽኢት ተረኺቡ። ኣብ ዜናታት ወጻኢ፣ ሰራዊት ኢራን ኣሜሪካ ኣብ ልዕሊ ሃገሩ ከተካይዶ ንትኽእል ዳግማይ መጥቃዕቲ ተሪር መልሰ ግብሪ ከም ዝህበሉ ኣጠንቂቑ። ፓኪስታን ዘመናውያን ሳብማሪናት ካብ ቻይና ክትርከብ ጀሚራ። ህንዲ ወታደራዊ ዓቕማ ንምድንፋዕ ዘኽእል ዝተራቐቐ ሚሳይላት ብብዝሒ ከተፍሪ ምዃና ኣፍሊጣ። ዝርዝር ዜና። ባሕቲ ጉንበት ዓለም ለኻዊ መዓልቲ ሰራሕተኛታት ብደረጃ ዓለም ንመበል 136 ብደረጃ ሃገርና ድማ ንመበል 35 ግዜ ተዘኪራ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝጌር ከቕርቦ እዩ። ውዳበ ሰራሕተኛታት ደራኺ ንልምዓት ብዝብል ቴማ ኣብ ኣስመራ ኣብ ዝተኻየደ ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት፣ ምኽትል ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ክብረኣብ ኪዳነ ብዘስምዖ መደረ፣ ዝኽሪ ባሕቲ ጉንበት፣ ክብሪ ስራሕ፣ ዋጋ ህርኩትና ሰራሕተኛታት፣ ከምኡውን ኣብ መላእ ዓለም ንዝካየድ ዘየቋርጽ ቃልሶም ንርትዓውነት፣ ማዕርነትን ምቹእ ኩነታት ስራሕን ዘዘኻኽር ደወል ከም ዝኾነ ገሊጹ። ኣቶ ክብረኣብ ኣስዒቡ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ምውዳብ ሰራሕተኛታት፣ ኣብ ምሕያል ደቂ ኣንስትዮ፣ ኣብ ምምልማል መንእሰያት፣ ብሓፈሽኡ ድማ ኣብ ኣቕርቦት ትምህርታዊ፣ ሞያውን ቴክኒካውን ስልጠናታት ምቕሉል ኣበርክቶ ክገብር ከም ዝጸንሐ፣ ኣድማዕነቱን ስፍሓቱን ክዓቢ ብምሕላን ድማ በብዞብኡ ማእከላት ስልጠና ክህሉ ትሕተ ቅርጻዊ ስርሓት ይዳሎ ከም ዘሎ ኣብሪሁ። ቃል ፈደሬሽን ኣስራሕቲ ዘቕረበ ኣቶ ብርሃነ ገብረህይወት ብወገኑ፣ እዛ ዕለት ኩሉ ኣበርክቶ ሰራሕተኛታት ዝዝከረላን ዝምስገነላን፣ ከምኡውን ዝጎደለን ክግበር ዘለዎን ዝግምገመላን ምዃና ብምሕባር፣ ብዘይ ውፉይ ሞያዊ ኣእዳውን ኣእምሮን ክሰምር ዝኽእል ራእይ ስለ ዘየለ፣ ኩሉ መዳያዊ ጻዕሪ ሰራሕተኛታት ክዓዝዝ ኣዘኻኺሩ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ድማ፣ ናይ ሎሚ ዓመት ባሕቲ ጉንበት ምዕሩይ ናይ ስራሕ ኩነታት፣ መሰላት ዕዮን ሰብኣዊ ክብሪ ሰራሕተኛታትን ብምርግጋጽ፣ ኣፍራይነትን መሃዝነትን ንምድራኽ ናይ ዘካየድናዮ ቃልሲ ውጽኢት እናስተማቐርና ብድምቀት ትበዓል ከም ዘላ ገሊጹ። እቲ ናይ ዝኽሪ መደብ ብባህላውን ስነ ጥበባውን መሰናድኦታት ደሚቑ ነይሩ። እዚ ከምዚ ኢሉ እንከሎ፣ ኣባላት ቀዳማይ ዙርያ ሃገራዊ ኣገልግሎት ብምኽንያት ባሕቲ ጉንበት ዓለም ለኻዊ መዓልቲ ሰራሕተኛታት ኣብ ቀንዲ ጎደናታት ከተማ ኣስመራ ናይ ጽሬት ወፈራ ኣካይዶም። እዚ ከምዚ ኢሉ እንከሎ፣ ኣህጉራዊ መዓልቲ ሰራሕተኛታት፣ ውዳበ ሰራሕተኛታት ደራኺ ንልምዓት ብዝብል ቴማ ብደረጃ ዞባ ደቡብ ቀይሕ ባሕሪ ኣብ ከተማ ዓሰብ ተዘኪራ። ሓላፊ ጨንፈር ሃገራዊ ኮንፈደሬሽን ሰራሕተኛታት ኤርትራ ኣቶ ሑሴን ካልድ ኣብ ዘስምዖ ቃል፣ እታ ዕለት ሰራሕተኛታት ኤርትራ ፖለቲካዊ፣ ማሕበራዊ፣ ቁጠባውን ባህላውን መዳያት ብዛዕባ ዘሰላስልዎ ድምጾም ዘስምዑላ፣ ህላዌኦም ዘረጋግጹላን ቃሎም ዘሐድሱላን ዕዝዝቲ መዓልቲ ከም ዝኾነት ገሊጹ። ኣብቲ ዞባ ዓቕምን ብቕዓትን ሰራሕተኛታት ንምብራኽ ዝተፈላለየ ስልጠናታት፣ ኣስተምህሮታትን ሰሚናራትን፣ ከምኡውን ውድድራት ስፖርትን ሓፈሻዊ ፍልጠትን ዘጠቓልል መደባት ከም ዝትግበር ብምጥቃስ፣ ኣካላት መንግስትን ግንባርን ከምኡውን ብሕታውያን ትካላት ንዝገብርዎ ምትሕብባር ኣመስጊኑ። ሓላፊ ፖለቲካዊ ጉዳያት ህግደፍ ኣቶ ገብረህይወት ተስፋይ ብግድኡ፣ ሰራሕተኛታት ኤርትራ ንሓደ ዘመን ዝቐጸለ ፖለቲካውን ዕጥቃውን ቃልሲ ብምክያድ፣ ናጽነት ንምርግጋጽ ኩሉ ዓይነት መስዋእቲ ስለ ዝኸፈሉ፣ ባሕቲ ጉንበት ሓለፋ ከም ዘለዎ ኣረዲኡ። ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ዮሴፍ ፍስሃየ ብወገኑ፣ ዕዮን ዓያይነትን ክብ ብምባል ኣፍራይነትን ጥዑይ ዝምድናታት ዕዮን ንምርግጋጽ ብዝለዓለ ከም ዝስራሕ ብምሕባር፣ ምስ መሻርኽቲ ብምትሕብባር ሓጋዚ ስልጠናታት ከም ዝውደብ ኣብሪሁ። ኣብቲ ኣጋጣሚ ሃማማተኤን ሃማደኤን ናይ ደገፍ ቃል ኣስሚዖም። ኣመሓዳሪ ዞባ ደቡብ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃብዎ መዛዘሚ ቃል፣ ውዳበ መሰረት ዕብየትን ምዕባለን ስለ ዝኾነ፣ ኤርትራውያን ሰራሕተኛታት ሃገራዊ ንቕሓቶም ብምብራኽ፣ ክብርታቶም ሓልዮምን ዓቕምታቶም ኣራቢሖምን ካብኦም ዝሕተት ኣበርክቶ ክገብሩ መድረኽ ዝሓቶ ምዃኑ ገሊጾም። እዚ ከምዚ ኢሉ እንከሎ፣ ኣብቲ ዕለት ሃኮሴ ማእከል ሞያዊ ስልጠና ኣብ ከተማ ዓሰብ ኣመሪቑ። ማሕበር መምህራን ጨንፈር ዞባ ጋሽ ባርካ ኣብ ኣቑርደት ኣብ ዘቃንዖ ሻምናይ ጉባኤ ሓዳስ ኣካያዲት ኣካል መሪጹ። ኣቦ ወንበርቲ ጨንፈር መምህር ተስፋልደት ተስፋማርያም ሞያዊ ዓቕምን ማሕበራዊ ጥምረትን መምህራን ዝድርዕ መደባት በብእዋኑ ከም ዝትግበር ጠቒሱ፣ መምህራን ብሓፈሻ ኣባላት ማሕበር ድማ ብፍላይ ኣብ ምድንፋዕ ማሕበርን ዓቕምታቱን ኣበርቲዖም ክሰርሑ ጸዊዑ። ሓላፊ ማሕበር ኣብ ንኡስ ዞባ ኣቑርደት መምህር ዑስማን ዓብዱ ብወገኑ፣ ንመምህራን ዝወሃብ ስልጠናታት ኣገዳስነቱ ዕዙዝ ስለ ዝኾነ ብሰፊሑ ክድፋኣሉ፣ ከምኡ እውን ኣባላት ማሕበር ግቡኣቶም ከማልኡ ኣዘኻኺሩ። ኣብ መወዳእታ ሓላፊ ቤት ጽሕፈት ትምህርቲ ንኡስ ዞባ ኣቑርደት መምህር ጸሃይ ብርሃነ ዝተመርጸት ሓዳስ ኣካያዲት ኣካል ኣብ ምሕያል ንጥፈታት ማሕበር ቀላሲ ተራ ክህልዋ ተላብዩ። ኣብ ንኡስ ዞባ ሓጋዝ መበቆላውያን ኣግራብ ንምዕቃብ ብምውሃድ ህዝቢ፣ ኣመሓደርቲ ከባብን ኣባላት ሓለዋ ሃብቲ ገረብን እንስሳ ዘገዳምን ዝተኻየደ ጻዕሪ ዝምስገን ውጽኢት ተረኺብዎ። ሓላፊ ሃብቲ ገረብን እንስሳ ዘገዳምን ኣቶ ብርሃነ ንጉሰ ኣብ ዝሓለፈ ዓመታት ኣብ ምምሕዳራት ከባቢ ሸበቕ፣ ዓዲ ኣረይ፣ ኣወንጀልን ሓሻይን ብብዝሒ ብርሰት ኣግራብ ይረአ ምንባሩ ብምሕባር፣ ሳላ ዝተኻየደ ጎስጓሳት ንቕሓትን ኣፍልጦን ነበርቲ እናበረኸ ብምምጽኡ ኣብዚ ግዜ እዚ ብኣብነት ዝጥቀሳ ኮይነን ምህላወን ኣብሪሁ። ምስ ምዕቃብ መበቆላውያን ኣግራብ እንስሳ ዘገዳምን ይስስኑ ምህላዎም ብምጥቃስ፣ ኣብ ትካላትን ናይ እምነት ቦታታትን ዝውሰድ ዘሎ ተበግሶታት ምግራብ ብዝለዓለ ክድፋኣሉ ጸዊዑ። ከባቢታት ገዳም ጻዕዳ እምባ፣ ምምሕዳር ከባቢ ኢዳምር፣ ኣሸራ፣ ዓድ ዑመር፣ ፋናን ካልኦት ከባቢታትን ኣብ ምዕቃብ ኣግራብ ብኣብነት ዝጥቀሳ ከባቢታት ምዃነን ብምግላጽ፣ ሓሓሊፉ ዝረአ ብርሰት ንምግታእ ኣራሚ መቕጻዕቲ ከም ዝብየን ኣነጺሩ። ነበርቲ ብዝሃብዎ ርእይቶ፣ ኣብ ሓለዋ ኣግራብን እንስሳ ዘገዳምን ዝካየድ ዘሎ ዝተዋሃደ ስራሕ ከባቢኦም ናብ ንቡር ይምለስ ከም ዘሎ ብምሕባር፣ ኣብ ሓለዋን ክንክንን ኣግራብ ኣበርቲዖም ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሓጋዝ 38 ኣባላት ሓለዋ ኣግራብን እንስሳ ዘገዳምን ተዋፊሮም ከም ዘለዉ እቲ ዝተረኽበ ሓበሬታ ኣፍሊጡ። ማሕበር ትምህርቲ ምምራሕ መኪና ዞባ ደቡብ ኣብ መወከሲ ሆስፒታል ዞባ ደቡብ ኣብ ዝርከብ ማእከል ሕክምና ፌስቱላ ተዓቒበን ክንክን ዝግበረለን ዘሎ ወገናት ገንዘባውን ሞራላውን ደገፍ ገይሩ። ብ30 ሚያዝያ ኣብ ዝተኻየደ ናይ ምብጻሕ መደብ ካብ ኣባላት ማሕበር ዝተዋጽአ ገንዘብ ንተሓከምቲ ተዓዲሉ። ኣቦ ወንበር ማሕበር መንእሰይ ካልድ ዓብዱላሂ ኣብ ዘስምዖ ቃል፣ ምሕጋዝ ጽጉማት ወገናት ካብ ቀንዲ ዕላማታት ማሕበር ከም ዝኾነ ብምጥቃስ፣ ንተሓከምቲ ፊስቱላ ንምድጋፍ ዝተወስደ ተበግሶ ኣካል ናቱ ከም ዝኾነ ገሊጹ። ክኢላታት መወለዳን ዶክተር ሃብተ ሃይለ መለኮትን ዶክተር ኣብርሃም ኣማኑኤልን ብወገኖም፣ ቀንዲ ጠንቂ ፊስቱላ ክሽቦ ደቂ ኣንስትዮ፣ መርዓ ትሕቲ ዕድመን ቅድሚ ሕርሲ ግቡእ ክትትል ዘይምግባርን ከም ዘጠቓልል ብምጥቃስ፣ ንምውጋዱ ብንቕሓት ክስራሕ ተላብዮም። ኣብ 2019 ዝተመስረተ ማሕበር ትምህርቲ ምምራሕ መኪና ዞባ ደቡብ፣ ኣብ ንኡስ ዞባታት መንደፈራ፣ ዓዲ ቀይሕ፣ ደቀምሓረ፣ ሰንዓፈ፣ ድባርዋ፣ ሰገነይትን ዓዲ ዃላን ዝነጥፉ 21 ኣባላት ኣለውዎ። ዜና መስዋእቲ። ገዲም ተጋዳላይ ምክትል ተረንተ ተስፋይ ተኽለ ሃብተሚካኤል ብ29 ሚያዝያ ኣብ መበል 72 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ሕዳር 1973 ናብ ተጋድሎ ሓርነት ኤርትራ ዝተሰለፈን ኣብ ወርሒ ሕዳር 1974 ናብ ህዝባዊ ሓይልታት ሓርነት ኤርትራ ዝተጸንበረን ተጋዳላይ ተስፋይ ኣብ ተዋጋኢ ሰራዊት ክፍሊ ምንቕቓሕ ስንኩላን ከምኡውን ስታፍ ኤምዳድ ክፍለ ሰራዊት 61 ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ምክትል ተለንተ ተስፋይ ተኽለ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 30 ሚያዝያ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ምክትል ተለንተ ተስፋይ ተኽለ ዝተሰምዖ መሪር ሓዘን እናገለጸ ንስድራ መስዋእቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሰራዊት ኢራን፣ ኣሜሪካ ኣብ ልዕሊ ሃገሩ ከተካይዶ ንትኽእል ዳግማይ መጥቃዕቲ ተሪር መልሰ ግብሪ ከም ዝህበሉ ኣጠንቂቑ። እዚ መጠንቀቕታ ዝወሃብ ዘሎ፣ ፕረዚደንት ትራምፕ ኣብ ልዕሊ ኢራን ዳግማይ መጥቃዕቲ ክጅምር ከም ዝኽእል ኣብ ዝእምተሉ ዘሎ እዋን እዩ። ማእከላይ እዚ ኣሜሪካ ብወገኑ፣ ኣብ ኢራን ትሕተ ቅርጺ ልምዓትን ስትራቴጂያዊ ቦታታትን ዒላማ ዝገበረ ሓጺርን ጽዑቕን ደብዳብ ንምክያድ ውጥን ከም ዝሓንጸጸ እዩ ዝገልጽ ዘሎ። ይኹን እምበር፣ ሓለዋ ሰውራ ኢራን ኣብ ዘውጽኦ መግለጺ፣ ሃገሩ ኣብ ልዕሊኣ ንዝፍጸም መጥቃዕቲ ካብ ናይ ቅድሚ ሕጂ ዝሓየለ መልሰ ግብሪ ንምሃብ ድልውቲ ከም ዘላ ኣፍሊጡ። ፕረዚደንት ትራምፕ ኢራን ብመሰረት ዝቐረበላ እማመ ብስምምዕ ዘይትበጽሕ ኣብ ልዕሊኣ ከቢድ ዕንወት ዘውርድ ተወሳኺ ወታደራዊ ስጉምቲ ከም ዝወስድ እዩ ከጠንቅቕ ጸኒሑ። እዚ ከምዚ ኢሉ እንከሎ ኣሜሪካ ምስ ኢራን ኣብ ዘካየደቶ ን40 መዓልታት ዝቐጸለ ኲናት 25 ቢልዮን ዶላር ከም ዘህለኸት ቤት ጽሕፈት ምክልኻል ኣሜሪካ ማለት ፔንታጎን ሓቢሩ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ ወታደራዊ ወጻኢታት ኣሜሪካ ኣርባዕተ ዕጽፊ ካብቲ ዝተዋህበ ኣሃዝ ከም ዝኾነን ልዕሊ 100 ቢልዮን ዶላር ከም ዝበጽሕን ገሊጹ ኣሎ። ኣብ ዞባ ማእከላይ ምብራቕ ተፈጢሩ ብዘሎ ወታደራውን ጸጥታውን ቅልውላው ዋጋ ነዳዲ ድሕሪ 2022 ናብ ዝለዓለ ደረጃኡ ከም ዝዓረገ ተገሊጹ። በዚ መሰረት ካብቲ ዝቐነዮ ብልዕሊ 7 ሚእታዊት ብምውሳኽ ንበርሚል 126 ዶላር ከም ዝበጽሐ፣ እዚ ድማ ኣብ ዕዳጋታት ዓለም ንዝጸንሐ ጸቕጢ መሊሱ ኣጋዲድዎ ከም ዘሎ ተቓሊሑ። እዚ ከምዚ ኢሉ እንከሎ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ወደባታ ወሲንዎ ንዘሎ ክርደና ክትጽመሞ ከም ዘይትኽእል ኢራን ሓቢራ። እቲ ስጉምቲ ተፈጢሩ ዘሎ ወታደራዊ ኩነታት ብዘተ ንምዕራፍ ንዝውሰድ ተበግሶ ዝዕንቅጽ ምዃኑ ፕረዚደንት ኢራን መስዑድ ፐዘሽኪያን ወቒሱ ኣሎ። ኣሜሪካን ኢራንን ብ11ን 12 ሚያዝያ ኣብ ፓኪስታን ዘካየድኦ ፈላሚ ርክብ ብዘይ ስምምዕ ከም ተዛዘመ ዝፍለጥ ኮይኑ፣ ተወሳኺ ዝርርብ ንምክያድ ዝተወጠነ እውን ክሰምር ከም ዘይከኣለ ጸብጻባት የረድኡ። ኣብ ጠለባት ክልቲኤን ሃገራት ገፊሕ ፍልልይ ብምህላው ብቐሊሉ ብስምምዕ ክበጽሓ ዘሎ ተኽእሎ ጸቢብ ምዃኑ እዩ ዝእመት። ፓኪስታን ዘመናውያን ሳብማሪናት ካብ ቻይና ክትርከብ ጀሚራ። ሓይሊ ባሕሪ ፓኪስታን ትማሊ 30 ሚያዝያ ኣብ ከተማ ሳንያ ቻይና ኣብ ዝተኻየደ ስነ ስርዓት ናይ መጀመርያ ሳብማሪን ብወግዒ ከም ተረከበ ተቓሊሑ። ምርካብ ናይዘን ዘመናውያን ሳብማሪናት ኣካል ናይቲ ክልቲኤን ሃገራት ኣብ 2015 ዝኸተምኦ ናይ 5 ቢልዮን ዶላር ወታደራዊ ውዕል እዩ። እተን ሳብማሪናት ወታደራዊ ዓቕሚ ፓኪስታን ብሓፈሻ ናይ ሓይሊ ባሕሪ ድማ ብፍላይ ኣብ ምድንፋዕ ተረአን ልዑል ከም ዝኸውን ይጥቀስ። መሰረት ስምምዕ ፓኪስታን ክሳብ 2028 ኣብ ዘሎ ግዜ ብጠቕላላ ሸሞንተ ዘመናውያን ሳብማሪናት ካብ ቻይና ክትቅበል እያ። እተን ቀዳሞት ኣርባዕተ ሳብማሪናት ኣብ ቻይና፣ እተን ዝተረፋ ኣርባዕተ ድማ መሰረት ስምምዕ ምስግጋር ቴክኖሎጂ ኣብ ፓኪስታን ከም ዝስራሓ እዩ ዝሕበር ዘሎ። ወታደራዊ ዝምድና ቻይናን ፓኪስታንን እናዓመቐ ክመጽእ ምጽንሑ ጸብጻባት ይሕብሩ። ህንዲ ወታደራዊ ዓቕማ ንምድንፋዕ ዘኽእል ዝተራቐቐ ሚሳይላት ብብዝሒ ክተፍሪ ምዃና ኣፍሊጣ። እቲ መደብ ልዕሊ ፍጥነት ድምጺ ዝውንጨፍ ተወሳኺ ሚሳይላት ንምውናን ከም ዘኽእላ ሚኒስትሪ ምክልኻል ህንዲ ሓቢሩ ኣሎ። ኣብ 2024 ፈለማ ግዜ ልዕሊ ፍጥነት ድምጺ ዝውንጨፍ ናይ ነዊሕ ርሕቀት ሚሳይል ዝፈተነት ህንዲ ነቲ ኣጽዋር ብዓይነትን መጠንን ክብ ከተብሎ ምዃና ሓቢራ እያ። እቲ ልዕሊ 1500 ኪሎ ሜትር ዝውንጨፍ ሚሳይል ዕላምኡ ብልክዕ ከም ዝወቕዐ ሚኒስትሪ ምክልኻል እታ ሃገር ምግላጹ ይዝከር። እዚ ከምዚ ኢሉ እንከሎ እቲ ፈተነ ንህንዲ ምስተን ኣቐዲመን ነቲ ኣጽዋር ዝወነናን ዝፈተናን ኣሜሪካ፣ ቻይናን ሩስያን ሰሪዕዋ ኣሎ። ህንዲ ወታደራዊ ጽላት ንምምዕባል ገዚፍ ወፍሪ ካብ ዝገብራ ዘለዋ ሃገራት ምዃና ጸብጻባት የረድኡ። ሰብመዚ ንግዲ ኣሜሪካን ቻይናን ትማሊ 30 ሚያዝያ ምምሕያሽ ክልተኣዊ ንግዳዊ ዝምድና ዘተኮረ ናይ ማንዛ ርክብ ኣካይዶም። እቲ ዝርርብ ሃናጺ ምንባሩ ዝጠቐሱ ክልቲኦም ወገናት ንተወሳኺ ቀጥታዊ ርክብ ባይታ ከም ዘጣጥሕ ኣፍሊጦም። ኣሜሪካን ቻይናን ኣብ ዝሓለፈ ወርሒ መጋቢት ኣብ ዘካየድኦ ንግዳዊ ዝርርብ ፍልልያተን ንምጽባብ ስሩዕ ርክባት ከም ዝገብራ ሓቢረን እየን። እቲ ርክባት መራሕቲ ክልቲኤን ሃገራት ኣብዚ ወርሒ እዚ ከካይድዎ ንዝኽእሉ ቀጥታዊ ዝርርብ ባይታ ከም ዘጣጥሕ ተገሊጹ ኣሎ። ፕረዚደንት ዶናልድ ትራምፕ ዝመጽእ 14ን 15 ግንቦት ኣብ ቻይና ምብጻሕ ብምፍጻም ምስ ፕረዚደንት ሺ ጂንፒንግን ክዝቲ መደብ ከም ዘለዎ ምሕባሩ ዝዝከር እዩ። እቲ ኣብ ዝሓለፈ ወርሒ መጋቢት ክካየድ ዝነበሮ ዑደት ኣብ ዞባ ማእከላይ ምብራቕ ተፈጢሩ ብዘሎ ቅልውላው ከም ተናውሐ እዩ ዝጥቀስ። ብሪጣንያ ምስ ሃገራት ኖርዲክን ባልቲክን ብምትሕብባር ካብ ሩስያ ክመጽእ ንዝኽእል ስግኣት ኣብ ምምካት ዝዋፈር ኣሃዱ ሓይሊ ባሕሪ ከም ተቑም ገሊጻ። እዚ ሓድሽ ወታደራዊ መደብ ንሓሙሽተ ኣባላት ኖርዲክ ማለት ዴንማርክ፣ ፊንላንድ፣ ኣይስላንድ፣ ኖርዌይን ሽወደንን ከምኡውን ሰለስተ ሃገራት ባልቲክ ማለት ላትቪያ፣ ሊትዌንያን ኢስቶንያን ከም ዝሓቁፍ ሓይሊ ባሕሪ ብሪጣንያ ኣፍሊጡ ኣሎ። እዚ ማእከላይ እዚ ብሪጣንያ ዝመሓደርን ካብ 2029 ንጥፈታቱ ዝጅምርን ኣሃዱ ሓይሊ ባሕሪ ንሆላንድ እውን ከም ዝጽንብር ተገሊጹ። ንኔቶ ይኹን ካልኦት ሃገራት ንምጥቃዕ ድሌት ይኹን መደብ ከም ዘይብላ ደጋጊማ ትገልጽ ሩስያ፣ ሃገራት ኣውሮጳ ተኹታኺ ምንቅስቓሳት ካብ ምክያድ ክሕየባ ክትጽውዕ ጸኒሓ ኣላ። ምስፍሕፋሕ ኔቶ ዘስዓቦ ኲናት ዩክሬን ኣብ ኤውሮጳ ብሓፈሻ ምብራቓዊ ክፋል እታ ኣህጉር ድማ ብፍላይ ዝፈጠሮ ጸጥታዊ ስግኣት እናዓበየ ከም ዝመጸ ይጥቀስ። እዚ ከምዚ ኢሉ እንከሎ ፈረንሳ ምስ 24 መሻርኽቲ ሃገራት ንኣስታት ክልተ ኣዋርሕ ዝቐጸለ ገዚፍ ወታደራዊ ልምምድ ከም ዘካየደት ተቓሊሑ። እዚ ፈረንሳ ድሕሪ ዝሑል ኲናት ካብ ዘካየደቶ ተመሳሳሊ ንጥፈታት ዝዓበየ ምዃኑ ዝተሓበረ ልምምድ ኣስታት 13,000 ወታደራት፣ 140 ነፈርቲ ኲናትን ልዕሊ 1200 ድሮናትን ከም ዘሳተፈ ተፈሊጡ ኣሎ። ዕላማ እቲ ልምምድ ወታደራዊ ዓቕማ ብምድንፋዕ ግዳማዊ ተጻብኦታት ንምምካት ምዃኑ ፈረንሳ ሓቢራ ኣላ። ዜናታት ምዛም ኣርእስታት ዜና ክደግመልኩም። ዓለም ለኻዊ መዓልቲ ሰራሕተኛታት ብደረጃ ዓለም ንመበል 136 ብደረጃ ሃገርና ድማ ንመበል 35 ግዜ ተዘኪራ። ማሕበር መምህራን ጨንፈር ጋሽ ባርካ ሻምናይ ጉባኤኡ ብምቅናዕ ሓዳስ ኣካያዲት ኣካል መሪጹ። ኣብ ንኡስ ዞባ ሓጋዝ ዕቃበ መበቆላውያን ኣግራብ ዝምስገን ውጽኢት ተረኺብዎ። ሰራዊት ኢራን ኣሜሪካ ኣብ ልዕሊ ሃገሩ ክተካይዶ ንትኽእል ዳግማይ መጥቃዕቲ ተሪር መልሰ ግብሪ ከም ዝህበሉ ኣጠንቂቑ። ፓኪስታን ዘመናውያን ሳብማሪናት ካብ ቻይና ክትርከብ ጀሚራ። ህንዲ ወታደራዊ ዓቕማ ንምድንፋዕ ዘኽእል ዝተራቐቐ ሚሳይላት ብብዝሒ ከተፍሪ ምዃና ኣፍሊጣ። ባርከ ዝኸርኩም ተዓዘብቲ ነዚ ሰዓት ዝተዳለዉ ዜናታት ኣብ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፍ መደባትና ንሓድገኩም ብወገንና ብሩኽ ምሸት።